سلام تعنا فقري ببزلهم ويفتحون كبرات تغتاتلتنا نسعة زحزنا يمؤونا وناقدس سنزيناتها تلو بفلما أرئيس تزينام دكتور دبرسيان قبر مكايل كابي بريزيدنت نتوسخي حدوش شومة تواهبو دكتور تيدروس أدحانم سنايت منيتن دقفون قليسهم تقرأي سمي حقي ناب حيال كتع آتيوم اللو زرزر كهلون نايم منقستي أبي أحمد أبي عفار حدوش وتادراو من قصاص يقبر كمزلو ترقاقيسهم تقرأي كموصو تحاريوم بزعبا ميدياتات علم زرزرار زلو صومالياو دانيا كعس اقري عمر عبدالقادرون حبريتها لنا نلومي نايدو من كالوتن زيناتات حيزنا لكم لنا لايك بمقبار جمرو رئيكم كومنت أسفرو بتوسخ دمان خالوت كباس حوون شير بمقبار كتتحبابرونا بخبرو عديمنا نابتي فلا ماي زينانا كنسقرم حدوش بيت مخرة تقرأي نعتقاو قالسي وتادرا وفر المعواز علمم أزيو خبيد مقصعد زلو ركيق أواج كم زدالو متصبص أمنا تذكريوم أبز أواج ملكيتهم سمويا حق تقرأي رئيتو تاتم مهاب جميرا ملوم حزي بيت فرد خيت ترقم حق خيت ترقم اللي زين لك الله بزي أطرطيري لك الله كيتو تصلي بقى ترى خاص بقعيو زعم زعيل خاص كيتر يلي ترى حنس خمس سارح ياخذ كمال كاز دلي يبل ما زي مثاله زغل كلازي انت حليف كاغني ولا ندانيا ايماجن خندينا حرقني خمس قرو زغل كلازي انت حليف كاغن كحمش عامت اسك 10 عامت قصعك ايل زاوج ناي زاوج زي غود مالتي دانياس حقين تترجمك كحمش عامت اسك 10 عامت قصعك يبل زاوج زي ناكلتش 10 4 وانت ما سالدن كاغني يرو 110 شعاتن فلاي 110 شعاتنا 110 شعات زي بتعمي حدقنيا نورامي باك مالت نورامي حدا زي كلاي نورام دنقاقب زي سابز عواج زي نيو تخراخير كحد تخراخراي تخراخيرو او وردا يكون وزوا ورزو خنا نص انت توهايلو طفاتنيነት نص انت توهايلو ومع قال حقي يغاي كبل ينتيلو كيتصدو نص مسرالو كوي أنت كنريا زلنا حزب زعانا ناي منقصة تقرأي عواج وصيله تعواج أب مالت ناي وعلو عرسوس على مدام سلازرليو أتو عواج ترحز ملكات مدام كن سرحينا ستوس سنة كونتنتو جن مستحزب شرارو استفاد سمت مستون دالم من نايز مثلا عواجات وصو بجاهم عواجات وصو سلناي كحدت سلسللا سلطلمه እዚኦም ዝምልከቱ አዋጆች እንዳልና ለምንየር ደደቢት ሚዲያ ህዝብና ምስክርናይ አዋጆች ይካአልዩ ንብል ነርና መልስ መልሱ ተናአስ እዝን ዘለዎ መንግስት ግድኸልወና እዩ ዘብል ተስፋ ዘስንቅ ረኺብና ኣለና ማለት አነ በጣም የተሐጉሰ ድራፍት እዩ ክንሪዮ ኢና አው ናይ ሓሶት ጸለመ ይካአልን እዚ ካብ ሕዝን ድሓር አዋጅ ስለተአወጀ ሲኻም ጽላም ይካልን ፕሮፓጋንዳ ሰሪኻና ይቱብና ኣብ ትግራይ ኣቦታት ሃይማኖት ዘሎ ጸገም ፍታሕ ክረክብ እንተኾይኖም እቶም ኣቦታት ካብ ደሞዝ ወፃእ ክኾኑ ይግባእ ተባሂሉ ንዝበሉ ኣብ ሃገረ ስብከት ማይጨው ዝርከቡ ቀሺ ካሕሳይ ደሞዝ ካብቲ እግዚአብሔር ዝእዝዞ ወፃኢ ይብሉ ጳጳስስ ከዓ ዝኾነ ግን ካብ እግዚአብሔር ወፃኢ ካልእ ደሞዝ ይብሉ كم حضروا المقنوني خداني مكيناي جزائي يمشاچيو كاسم عند خونو زما بوتازيوم كاب قرش لبحال ነገር ነፃ ድስሩ በስሞም ሒሳብ ከፈት ይውል አሁን ሰላማ ይኹኑ አሁን እገሌ ይኹኑ ዞምና ትግራይ ጳጳሳት ነው ብሙሉኦም ቆውዕ ዳአቶ ይዞም ጳጳሳት ዚኦም ቅርሽ ልበሃል ነገር ኣብ ሒሳቦም ህንድዝባ ደሞዝ እንህና ህንድዝባ ቅርሽ እንህና ልብል ነገራት ከህሊኖም አውጾም ይስለዱ خلت أمالك تحزم يقمطي حدا እግዚአብሔር حدا ገንዳ قرش بسرو زم ጳጳሳት ዚኦም ደሞዝ ልበሃል ነገር ከግበሮም ይውል ሁሉም ይንኣሳስ ይዛሓዝ እንኳን 2 3 ላተባለ ወላ ሓንቲ ደሞዝ ለከግበሮም ይውል
ኣብነት ና ግብፅ ቤተክርስትያን ጳጳሳት ደሞዝ የብሎሚ ና ግሪክ ጳጳሳት ደሞዝ የብሎሚ ናይ ሶርያ ጳጳሳት ደሞዝ የብሎሚ ናይ ራሽያ ናይ ሩስያ ማለት እዩ ጳጳሳት ልዕሊ 9 ሚእታዊ ናይ ሩስያ ምእመናን ክርስቲያን እዮም ኦርቶዶክስ እዮም ጳጳሳቶም ደሞዝ የብሎሚ ናትናኸ ዝትርልኻየ خزم ولت زيوم زومنا منور السلامة مسقر شد إنه ونجارات دسرو باشكته كقارص إنه أيو صديق إنه هميخ نداجي مدوكم هميخ مجوخم خدانكم لا دليلكم نجارات بسرعة ماسك جاجور خيوت أب تقرأ يزلوا بيت كريستيانات معارك كم زي كون عزقلت وقشخ حسي قليل لعلمت أن جنزب تشكمن قليل ون مقدس عطان إذا أنا له أبوتاتنا كابتنا هيمانو سرح سلو زوز يو كولو تزاريبهم أمرار حنا لزيرو خلت حنت بيت كريستيان بتعام هفتما العلاقة نقرش لا تفضل سنة بيت كريستياننا حنت ندقنا مقدس سنة عطاني زبيبي سنة أنا قطر بيت كريستيان مكرات العلا ناقطر كهنات بتمساسالي أو كتب والقرشي تايل ولا إلياس قلت ناقرو نقرنو ويك زياير عملخو ويتاوت عملخو إلو ولا زمانة زمنهم خذي ويقرش عملكم بيفا وجو لا علم آتيكم لا نقدر سرحكم أتيو بيفا مالتي لا نقدر سرحكم أتيو نقدو مليونيرات خونكم عقلكلو نقدر خام هفتامي كاليو ويلا لا إنوستر خوينخا قدوار ما يوصخا ويلا كفترواتا لونا إنساف تأتي خام هفتامي كاليو أفتا بيت كريستيان خوينخا جن ጳጳስ ኮይንኻ ደሞዝ ላወሰድኻ ልዕልዓቐን ምህፍታ ማ ይከኣል እዚ ኣድማ ኩሎም ይኣይለኹ ኩሎም ታይና ስሕተት መጀመርያ ኣውነ ሰላማ ይኹን ካልእ ጳጳስ ደሞዝኩም ስበቃኻትም ኣለኹ ኣውነ ሰላማ ጥሙቕ እዮም ባዕሎም ኣብቲ ደሞዝ ብቐደም ኢለን እትነግረ ትቕረያቶም ካብ ህዝቢ ትግራይ ከሓሜት ሳቶም ነፃ ክወፅእ ከዚ ፌስቡክ ተኻፈትካ ስለናታቶም ጉድ እዩ لا يوتيوب تحشل لو خاطر خاص لناتاتهم لا تيك توك تخرخاص لناتاتهم إذا ما جرزك حميد من أنتان كنوص دكاتهم كابدو موزيان نصا خوينهم ጳጳሳት ትግራይ ተተዋሎም ዓብይ ስም ይዳቶም ርክብ ጽምዶ ንስርዓት ብልጽግና ዓብይ ሕማም ርእሱ ኮይንዎ ከም ዘሎ ተፈሊጡም እትንኮ መዋጺ ሰሜናዊ ሕብረት ፈጢረን አንጻር ስርዓት ብልጽግና በመቅጣም ድሕንነተን ውሕስ ክገብራ ዝፅዕራ ዘለዋ ሕወሓት ፋኖ ንሻዕብያን ሰነዳዊ ስምምዕ ገረን ሓበራዊ ሓይላት ጣይሸን ሓበራዊ ሓይሊ ከጣይሻ ይዳለው ኣለዋ ክብል መንግስቲ ኢትዮጵያ ናብ አዲስ አበባ ዝርከቡ ዲፕሎማቱ መብርሂ ሂቦም እዚ ጥምረት ወታደራዊ ውህደት ፈጢሩ ንውግእ ይዳሎ ስለዘሎ ናብ ትግራይ ከድኩም ጠጠው ከተብልዎ ይግባእ ዝብል ልመና ኣቕሪቦ ከም ዘሎ ምንጭታትና ሓቢሮም እዞም ንትግራይ ክመፁ ብኣብይ ኣሕመድ ተመሪፆም ዘለዉ ኣምባሳደራት 5 እንትኾኑ ምስ መንግስቶም ተዘራሪቦም መልሲ ክነግርዎ ብምርዳእ ከም ዝተበተነን ኣምባሳደር ኣሜሪካ በአዲስ አበባ ኤርቪን ማሲንጋ ግን ከም ዝኣበየን ተፈሊጡ በቲ ካብ ባሕቲ ሰነ 2018 ዓመተ ምህረት ጀሚሩ ተግባራዊ ክኸውን ተባሂሉ ዝወፀ ናይ ምኽቲ ሕጊ አንቀጽ 6 ንኡስ አንቀጽ 5 ዶክተር ደብረጽዮን ገብረ ሚካኤል ላዕለዋይ ኣዛዚ ሰራዊት ትግራይ መራሒ ማእኸላይ ኮማንድን ክኸውን ተወሲኑሎም ክቡራት ተኸታተልትና እዚ ሓድሽ ሹመት ፕሬዝደንት ዶክተር ደብረጽዮን ከመይ ትሪእዎም እዚ ሓድሽ ወፂ ዘሎ ኣዋጅ ኣዎንታውን ኣሉታውን ጎንታቱ እንታይ ይመስለኩም ኣብ ኮመንት ሓሳብኩም ኣካፍሉና ኣማኻሪ ቀዳማይ ሚኒስትር ኣይተ ጌታቸው ረዳ ምስ ሮማናት ኦንላይን ጻንሒት ገይሮም ኣብ ጻንሒቱ ድማ ኣብ ዝዋን መሪሕነት ትግራይ ዝገብርዎ ዘለዉ ናይ ወግእ ሽብሽብ ንምድርዳር እምበር ንምስዓር ኣይኮነን ኢሉ ወታደራዊ ትንታኖም ከም ዘይስዕሩ ይፈልጡ ኣይ ክንገብረን ግን በቃ ኣገዲድና ናብታ ኣይስምሕ ነምጾ ኢና ብሉ ኣገዲድና ናብ ስኽተይልካ ካታያትኮ ህዝቢ ትግራይ ክፍላ ህዝቢ ትግራይ ክሳር أنا بزخوني يخو من قد هزو تقرأ جيتشت كأتو ديليتي باللين صفر مس فيدرال منكس بزلنا ركون حنت إيدكو حكتي لي ولان زول مثلا أورا ورد قالوا له زب هالعام كي حزها أورا ورد حدنا تبتينه متسرع توتينه يحمق يسبق أو علي إمبوست تجاور أنا قال كلا خلص قول له زنا ورعاق ونتفهم له تايم زدوا لي يلخت حتى نلها جنزبن جهران فخران
ንብረትን ካብዚአን ወፃኢ እዚ ዝበሃል አርቲክሌትድ ዝኾነ ናይ ትግራይ ኢንተረስት ይውለ ኣይተ ጌታቸው ረዳ ወሲኹ ዶክተር ደብረጽዮን ስልጣን ንኽወሃቦ ኣብ ኣዲስ ኣበባ ክመላለስን ስልጣን ክወሃቦ ይጽዕር ነይሩ ብምባል ኣብ ኣዲስ ኣበባ ዕድል ስራሕ እንተዝረኽቡ ንድሕሪት ዘይብሉ ኣካላት እዮም ክብል ወቂሱ ሕዚ ፕረዚደንት ዝብል ሰብኣይሲ ጌታቸው ልዕሊ 3 ወርሒ ይጸንሕን ካብ ንዓለም ንፈትሊ ሒዞም ናብ ካልእ ስቃይ ክእቱ ኢኻ ንኣይ ሃበኒ ኢሉ ዝለመደ ኣብ ንኡ ንበይኑ ከይመስለካ ኣብ ቅድሚ 5-6 ሰባት ምስ ኤርትራ ርክብ ጀሚሮ ኣሎ እንታይ ይሕማቕ ይጸበ ምስ ኤርትራ ፐርሰናል ኢሹ ዶ ክህልወኒ ትግራይ ተጠቐመት ኢልካ እንጌጅመንት ስለ ዝገበርካ እዞም ሰባት እዚኦም ኣነ ክነግረካ መጀመርያ ኣካባቢ ኢንተርም ኣድሚኒስትሬሽን ክትኣትዉ የብልኩምን 5 ኢኹም ገለ ይብል ስለ ዝነበረ ቀዳማይ ሚኒስትር ንኣይን ነቲ ሕዚ ፕረዚደንት ዘሎ ፀዊዕና ብኾነ ኣጋጣሚ ስራሕ ክወኩም ዓይነት ነገር እንታይ ኤክስፔክት ገብር ነይሩ ከምዚ ብምክትል ጠቅላይ ሚኒስትር ማዕረግ ዓይነት ነገር ይሓስቦ ኸይዱ ድሓር ናይ ገረዝጌር ዓለም ሓመድ ሸጠ ቦታ ነይራ ኣብ ኢጋድ ናይ ሴኩሪቲ ገለ ከምኡ ኦፈር ገይሩሉ ድሓር ኣይቕበላንስ ሕዚ ብ10,000 ኮ ተጠይቕና ነርና ገለ ዝብሎ ሓበበር ገቢሉ እዚኣታ ናብ ኢጋድ ስራሕ ክድሸልካ ኢልዎ ኣብ ቅድሚ እዩ ኣነ ኣብ ስራሕ ፈፃሚ ፀኒሐ ትውድብ ሪፎርምስ ገበረ ወፅአ ናብ ኣካዳሚ ከኣትየ ብዙሕ ኣድላዩ ዝመስለኒ ሰዓት ክሓተካ ኢለ እንታይ ክብለካ ደልየ ኣብ ኣዲስ ኣበባ ድንገት ኮሪደር ሶፍ ፓወር ከኣትዉ ዝኽእሉላ ዕድል ተረኺቦም ጥንቲ ድማ ይመፁ ኣብዚ እዋን ንሙከራ ዝኽፈል መንእሰይ የብልናን ክብል ተዛሪቡ ግን መንእሰይ ግን ናይ ጭካንኦም ደረጃ ግን ዘይሮም ከር ቁፅሪ ስታቲስቲክስ ኣነ ክነገረካ ኣብ ናይ ትግራይ ውትድርና ብዙሕ ውትድርናውን ክቕየር ክፍተሽ ከም ዝግብኦ ዝኣምን ንምንታይ ይመስለካ ኣነ ሓደ ካብዞም ኣብዚ ወዲ ራያት ኣይብሉ ኣቶም ሰባት ተጠንቀቑባ ንሕና ኮ ኢንጂነራት ኢና ንዋግእ ዘለና ብሰላም ንፈትሐሉ መንገዲ ርኦ እዩ ዊ ካን ኖት ኣፎርድ ሂማንዌቭ ታክቲክስ ተጠቒምካ ምስ ናይ ኢትዮጵያ ሓይሊ ክትገጥም ከመይ ጌርካ ወይስ ኢኮኖሚ ቴክኖሎጂ ፀብለልታት የሊካ ፎርስ መልቲፕላየር ዝመስል ነገር ተሒዝካ ወይ ነፈርቲ ወይ ድሮናት ገለ ተሒዝካ ነቲ ናይ ሰብ ቁጥርካ ከካሕስ ዝኽእል ዓቕሚ ክህልወካ ይኽእል ትስርካብ ህዝቡ እናተገፈፈ ዝኣቱ ተኮይኑ ኣይናይ ውግእ ክስዕር ዝኽእል ኣነ ህዝቢ ትግራይ ውርደት ዘይፈልጥ ህዝቢ ትግራይ ብጅግነቱ ጥራሕ ዝፍለጥ ህዝቢ ትግራይ ናብ ዝተማእለ ፅንተትን ውርደትን ከእቱ ሂርዲግ ይብሉ ኣለዉ ደው ክብሉ ክእሉ ኣለዉ ካብ ትርጉም ዘይብሉ ጠርቆሽቆሽ ጀሚሮም ከወድኡና ብክብርና ብሰላምና ተደራርርና ምፅናሕ 1000 እፅፊ ይሐሸኒ መናእሰይ ኣትሊስት ኣት ማይ ቤሄስት መናእሰይ ዝውድኡ ኩነታት ከብቅዕ ኣለዎ ዝብል እምነት ስለ ዝነበረኒ ብፍላይ ምስ ኤርትራ ዝገብርዎ ዘለዉ ርክብ መንግስቲ ኤርትራ ሰራዊት ኢትዮጵያ ናብ ደብ ኤርትራ ንኸይፅጋዕ ምሕለው ደልዩ እምበር መሬት ትግራይ ክምለስ ደልዮ ይኮነን ዝበለ ጌታቸው ረብሑ ክሕለወሉ ከም ዝኽእል ፈሊጡ ዝቐርቦም እዩ እምበር ከምቲ ናይ ትግራይ ሰራዊት ሻዕብያ ንሕብረት ኢሉ ዘለቆሖ ሰራዊት የለን ኣይህሉን እውን ኢሉ ሻዕብያ ምስ ቲፒኤልኤፍ ዘለዎ ፅምዶ ዋና መሰረቱ ሻዕብያ ናይ ኢትዮጵያ መከላከያ ሰራዊት ናብ ደቡብ ኤርትራ ክፅጋዕ ዝኽእለሉ ዕድል ንምክላእ ጥራሕ ብውትድርና ቋንቋ ስትራቴጂክ ዴብስ ዝበሃል ኣሎ ኤርትራ የብለን ስትራቴጂክ ዴብስ ካብ ዛላምበሳ ዝጀምር ወይ ካብ ዓዲ ቦኽራ ወይ ካብ ዓዲ ኣምሓሪት ዝጅምር ውግእ ቀልጢፉ ናብ ማእኸል ኤርትራ ክኣቱ ዝኽእል ስለዚ ነዚ ክተርሕቕ ተኮይንካ ደናቁር ክህልወካ ክእሉ ኣለዎ ናትካ ኣሳይመንት ወሲዶም እቲ ኩናት ናብ ወሎ ከባቢ ተተኻኢሉ ተዘይኮይኑ ድማ ውሽጢ ትግራይ ዝግበረሉ ኩነታት ክትፈጥር ኣለካ ስለዚ መከላከያ ዝበሃል ንኤርትራ ስግኣት ምዃኑ ዝተርፈሉ ኩነታት ክትፈጥር እንተ ደኣ ኮይኑ እቲ ኩናት ተጋሩ ሂወቶም ዝኸፍልሉ ኣዴታት ተጋሩ ዝሳቀያሉ ኩነታት ክትፈጥር ትኽእል ኣለካ ሶ ንኤርትራ ናይ ሰርቫይቨር ሜካኒዝም እዩ ትክክለኛ ስራሕ እዮም ዝሰርሑ ዘለዉ ናይዚ ሓደ መርአያ ምዕራብ ብሓሪም ብካሊእ መንገዲ ምዕራብ ከጥቅዖ ይደሊ ሻዕብያ ምክንያቱም ናብ ምዕራብ ቲፒኤልኤፍ ኣጥቂዑ ማለት ንመከላከያ ሰራዊት ይዕድመሎ ማለት እዩ ንደባት ኤርትራ ስለዚ ብዝተኻእሉ መጠን ሕዚ ሓዱሽ ኣሬንጅመንት ዝሓዝዎ ምዕራብ ነፃ ክተውፅኢኻ እናተባሃለ ዝስልጥን ዝነበረ ሓይሊ ኣብ ሱዳን ዘሎ ሓይልና ንደማዚን ወገን ንኩርሙክ ወገን ንኣሶሳ ወገን ከጥቅዕ ስለ ዝተለኣኸ ነዚ ዝትክዕ ሓይሊ ናይ ሱዳን ሓይሊ ኮይኑ ኤርትራ ሓንቲ ሰራዊት ንቡርሃን ክህበ ይደልን ምክንያቱም ዓጀብቲ እዮም ናይ ኤርትራ ሰራዊት ማለት ናይ ኢሳያስ ዓጃቢ ማለት እዩ ናይ ኢሳያስ ዓጃቢ ኣሕሊፍካ ሰብ ትብሎ ግን ፀማማት እንድሕር ብስም ፅምዶ
أشحت من أسيز وها وين من سنة أمة سويها تعلم هات فصل مالتي أبزوان بحوحات زلو قمقما حاجزات كاب قبصن شعبيان سودان زبلو تسفاتات مسنع عالم بوليتيكا زتبات خيب بال يغننم أب حلافنا تابز نبر اللوان مسعر مسابع بمزراب أب سودان نايزلو تمزابل تدحلنت نمحلاو يسرح من بارون أبزي حوحات من السودان يغن قبص زقبر دبر آخرهاقن واقا يخفلن يلوم حست كالكليشن على ما قلنا زنبوا لهم مهنات سعودي باخت حجزنا قبص باخت حجزنا قبص ريسك يوصلوا هم عينة ريسك يوصلوا حمتي أخذتش 23 أبريل ميروي كاونا قبص دوس 8 كيلومتر زي رح موضة نفرت غينات قبص خي ترى فقاسينه حيلة يوم برهان حق زي دليل قبصي مسلم برادر هو قبص تتركوا يسكل يحنقي ناي مسلم برادر هو منجستي بورت السودان كله بين يدقفوا له قبص ناشنال انترست نمرقاس تبكوابل ناتترامس تنور أين تعمل إذا يسون كاو قبص تمهار حندنا قرد الله بركاشيو علامات تخفص زدلي بس حسر واقع إرتراوية نسوي زي خونس خالص أمامات ناتو تزاز تقبلهم تتسوي أمره حزي حندنا قرد نقرق أنا بعليه حلافنة وصلنا قدم حزي نايحمد سراويت ناو دارفور وقن ناو قداريف وقن ما تقعد تقبر كاو دمازين توقيسوس سنار حيزوس سنجاز بحالا كاهن قاسع اسم سبلا أنا شو حلافنة سلزنوراني أمراكوبان تندبان حشوان زلو سدتنيا كي تقع دو بلو زلت تزاسيبه دو بلو نايحمد حي أنا خولي فلتي شعو دوك نبلو ملنا مغناثم مساعته سرعت بهذه الفلتية سدتني هذا كحرب سلازي أرم سبعة بزلنا حلفنا أنا ونمسعو زلوا حرفت تناقيما دوك بلو دندرز بهالدلي دو بلو مطرح يترفون فاكت جيون خيرهم أنا قدامات سدتني هذا مغناثم الرداد أوزي أتستهتفهم منقص إثيوبيا هو كودو يوم ناي سعودي ناي قال ناي علم دقاف كلهم هم زبها الكالكوليشن يلا سعودي نتم حاولت زلوا أمامات كتبت تخوف له انترناشنال دبلوماسيا واقع يلا كم بو يخلون أو سودان زلوا ترمس ناي سودان شجر كتفتح ناي مسناي مسلم براذر هود منقص تواهيل زوق أسلو ناي برهان بعلو مسلم براذر هود يخون إنجن نياسر عطا زم مخرج تزبهل كاب سلفي يخون كاب إخواني استأخاه حيلتها زجورو انقصقاس أنصار حزبي ناي حمت تحمق نبرهان تعنا مالته يخون ناي برهان استفهلي كنعنا زقلص يخون سلازي ناتنا حيلي أبدا ما زينن أو كرمكن بيوند تتخيلوا مسشنيون تأساسيرها أديس أبابا تحزن لي زخلو زوانا بتقراي زلو مريحنت عالم زبصحتو مربب زتبتخيو بمبال بتحزن لو كونتات كاب هاي سكول قفيهم كما زي واقو وحسنا يبلنان لهم تمنى زي كاب دليتو وصاي واقع دلي سلازي يقولوا أقدر قفا إرترا هي ترف إنها تسكف إرترا سرعته وتصمل هاي سكول كي ترف أب تايش ما أخذ تسلت أو سوا أخذ تسلت حزي هاي سكولات عفينهم قفيفهم كم زي واقونا منهم مرة جزء بالله تو حزب بس إحنا يزلنا بركي علم زنب بقوله بوليتيكا زكايدلو هبرتسب بزعبة هبرتسب ناس حلو قوله أتليس بقوان قادر رجازة قوم المنجد كومبليتلي عينه مرفوض طفو حزي كاب زخون يخون جيزين لعلي حزب حزام حزب لكيمهم خطفوا ريدي خوينهم زين قاس أصل هنا تاتي زين سلازي بتعمز هسقف نهلونا حزب تقراي نابز جدده نابستمع لطفات كبستحون زخلوا العدن ناسف حيخير كم زل يزرداني انتهونا كوينات مجماروا يترفن زبلقيتاچو سقاته ግን ምስ እናህሪ ክቆጻጸር ወዘይ ይخلو ኩናት መስተኸፈተ ዝፍጠር ህልቂት ኢሉም ኩናት መጀመሩ ይተርፍ عمل له ده يقولون خالي قداي لكن زود عديتاتناس أتليست عب يعرفها قا هذا خلوت إن حد زي تحسوا إذا leadership زي بزخوني يخون saving grace يقولون وفي كأتو زبل والحالة نجار يقولون كم كتأفيز جبوا I wish بسلام تردي وتزتفق جن كنات مجمار يترف عمل له ده يقولون خالي قداي ناتي سكاتو سي كنات أنت وتو هاي جمرمو أنت كأو صر زوات تعيش مكين كيناتو نتات كينات كنات نخجبر عبي من قصاص نزجبر زلوا فيدرال منجستي نادقف كان النام ماخر كان حزي أبى تقرأ نزغفت كنات حتى تنحو حتى رح مقبر جيجا يزولد ما كاب وجن حو حد زلوا تقاومتي زقرب له حسابيهم
ኣብ ከተማ እንትጮ መናእሰይ ጥርዓነ ቀሪቦም ኣብ እንትጮ ኣብ ቀበሌ 03 ኣብ ውሽጢ መምሕዳር ከተማ እንትጮ መኻዚኖ ተገፊፎም ዝተዓገሩ ኮይኖም ማዕጾ እናውቅዑ ክፈቱና እናበሉ ዝስማዕ ቪድዮ ወፂሎም ኣብቲ ከባቢ ማንም ሰብ ከይሓልፍ ተባሂሉ ሰብ ከም ዝተኸልከለ እውን ካብቲ ከባቢ ዝመጽ ሓበሬታ የረድእ حوانكوهم نالو وحسن أنا أسمع ذو أنا أول الآن يسافر تيجي تأتيني ቅድሚ ሕዚ ጽረ ድሮን ኣትዩ ዝብል ኣብ ትግራይ ዝነበረ ወረታት ሓቅነት ከም ዝነበረን እንተኾነ ዝተሰሓሓተ ኣቕሓ ከም ዝተቐበሉ ዝገልጽ ሓበሬታ ይወጽሎም እቲ ጽረ ድሮን ናብ ትግራይ ኣብ መቐለ ኣብ ምግጥጣም ምስ ጀመረ ፎርጅድ ምዃኑ ከም ዝተፈለጠዩ ጋዜጠኛ ዳዊት ከበደ ገሊጹ የዚህ የጸረ ድሮን ግዢ ጋር በተገናኘ ከምስራቅ አውሮፓ ደላሎች ጋር ግንኙነት ተደርጎ ነበር ከበርካታ ወራት በፊት ይህንን ያደረጉት ሶስት አካላት ናቸው ወይዘሮ ፈትለወርቅ ገብረ እግዚአብሔር ዶክተር ደብረጽዮን ገብረ ሚካኤልና ባለሀብቱ አቶ ዳዊት ገብረ እግዚአብሔር ሶስቱም ባደረጉት ውይይት ከምስራቅ አውሮፓ ሀገሮች የጸረ ድሮን እንዲመጣና የጸረ ድሮኑ ያው ቢገጣጣም አክሰሰሪዎቹ መጥተው ቢገጣጣም የሚል ሙያተኞችም መጥተው በመቀለ ወደ ኩሓ ወጣ ብሎ ባለ የሰሜን አየር ምድብ በሚባል ቦታ ላይ ነበር የመገጣጠም ስራ ሲሰራ የነበረው ለበርካታ ወራት እና በዛ መልኩ የመገጣጠም ስራ ተሰርቶ አሁን ሙከራ ሲደረግ መረጃ ግን ራሱ የሰከንድ ሃንድ ነበር የመጣው መጀመሪያ ግን ሲነጋገሩ እንደዛ አልነበረም ሰከንድ ሃንድ ነው ያመጡላቸው እነሱ ይህ የጸረ ድሮን የወላላ ሲሳይደር ግን ጸረ ድሮን ተባለ የገባው ያው አራክሌላ ወጪ ወጣበት ለዛውም አክሰሰሪ መጥቶ ብዙ ጥናት ተደርጎበት የመጣ ጸረ ድሮን ነው ውጤታማ እንዳይሆን ወይ ደግሞ አገልግሎት እንዳይሰጥ የተደረገው ጀነራል ወደን ጥሩን ድርድር ዕርቀ ሰላም ነውረድ ኢሉም ኣብ ትግራይ ሕዚ ስልጣን ዘለዎ TDF ዩ ስለዚ ምስ TPF ናብ ግጭት ንኸይእቶ ብሰላማዊ መንገዲ ንምፍታሕ እታ ዘላ ኣማራጺ ክልቲኦም ዕጡቋት TPF እና TDF ናብ ሓበራዊ ምርዳእ ክመጹ ኣለዎም ኢሉም ልዕሊ 5 ሰራዊት ከም ዝተቐተሉ ተገሊጾም ነዚ ዝበለ ኃይለ ደደቢት ኣብ ሰራዊት ኢትዮጵያ ዝተፈጠረ ጎንፂ ናይ ብሄር ኣፈላላይ ከም ዘበገሶ ዝገለጸ ኮይኑ ኣብቶም ነቲ ጎንፂ ኣበጊሶም ዝተባሃሉ ሰራዊት እውን ስጉምቲ ከም ዝተወሰደ ተፈሊጡ ኢትዮጵያ ነንባዕሎም ከም ዝተቃተሉ ዝገልጽ መረዳእታ ወፂሕና ኣሎ ቀሊል ቁጽሪ ኣይኮነን እቲ ዝተቀተለ ዳርጋ ናብ 5 ተቀቲሎም ከባቢ 10 ዝኾኑ ከዓ ቆሲሎም እዮም እዚው ጥራሕ እንታይ ኮነ እዚ ምስተኸሰተ ያው ከቢድ መጠንቀቕታ ተዋሂብዎም ነቶም ዘለው ኣመራርሓ ነቶም ዝነበሩ ኣመራርሓ ናይ ምሽግሻ ጉዳይ ብረቶም ናይ ምሕዳግ ጉዳይ ብጣዕሚ ዓብይ ጎነፅ ተፈጢሩ ከም ዘሎ እዩ እቱ ጉዳይ ከቢድ ዝገብሮ ብሄር ተኮር ኣፈላላይ ምዃኑ ኣመንጎ ናይ ኦሮሞን ናይ ኣምሓራን ተወለድቲ ዝተፈጠረ እዩ ሓደ ብሓደ ዝርዝር ኣቢልና ክንሪኦ ክንምኩር ኢና እዚዩ ናይ ብልጽግና ሰራዊት ከም ዝበልክዎ ኣመንጎ ተወለድቲ ኦሮሞን ተወለድቲ ኣምሓራን ዝተፈጠረ ጉዳይ ናልባሽ እውን ናብ ካሊእ ከይኸይድ ከም ብሄር ኣፈላላያት ከይፈጥር እቲ ቃላት ከይወፅእ ኢሎም እዮም ኣቕሚጦሞ ናውን ናብ ብሄር ከይዱ ናይ ብሄር ባዕፅ ንኽህሉ ስለዝደለና ኣይኮንና ነው እዚዩ እነውፅኦ ሓቂ
ሓይልታት ምክልኻል ስርዓት ብልጽግና በአንፈት ክልል ዓፋር ሓደሽ ምንቅስቓስ የካይድ ከም ዘሎ ተሓቢሩ ኣብ ክልል ዓፋር ዘይነበረ ብርክት ዝበለ እዚ ሰሜን ምብራቕ ዝተባሃለ ሰራዊት በዕለት 29 ወርሒ 2018 ሰዓት 11 ፍረቓን ናብ ኣንፈት ካልዋን ኣውራ ከምኡውን ጭፍራ ተጓዒዙ ሰፊሩሎም ፍላይ ካብ ከተማ በዓላ 15 ኪሎ ሜትር ንድሕሪ ዝርከብ ናይ ብልጽግና ማዓስከር ተቐሚጡ ዝነበረ ሰራዊት ናብ ሓደ ናይ ምእካብን ዝተፈላለዩ ናይ ጉጅለ መሳርያታት ከም ዲሽቃን ሞርተርን ዝበሉ መሳርሕታት ብበዝሒ ተዓጢቑ ከም ዘሎን ተፈሊጡ ብተወሳኺ ክልተ ተሰሓብቲ መካይን ኣብ ዓፋር ንዘለዉ ሓይልታት ሓራ መሬት ቀለብ ጽዕነን ካብ በዓላ ናብ ኣንፈት ቶንሳ ተንቀሳቒሰን ከም ዘለዋ ፍልፍላት እቲ ከባቢ ይገልጹ ኢትዮጵያዊ ፓስተር ሰብ ቀቲሉ ዋጅራ ገነት ይበሃል ኣሜሪካዊ ተወላዲ ምዕራብ ወለጋ እዩ ንመርዓይሉ ናብ ዓዱ ምስ ተመለሰ ሃንደበት ይሓምሞ ሕክምና ይኸይድ ሓኻይም ሕማም ድኻም ልቢ ከም ዘለዎ ብቁልጡፍ መጥባሕቲ ክገብርን ይነግርዎም እምነት ፕሮቴስታንት እትኽተል ሕፅይቱ ሕክምና ገዲፉ ናብ ፓስተር መሰረታዊ ክኸይድ መኺራቶም ንሱ እውን ምኽራ ሰሚዑ ናብቲ ፓስተር ከይዱ እቲ ፓስተር ፈለማ ዝተገጠመሉ ናይ ኦክሲጅን ገመድ አውጽኡ ሓዱሽ ልቢ ሂበካ ኣለኹ ድሒን ካለ ደጊሚሉ ነገዞ መልስዎም ካብ አሜሪካ ንመርዓ ዝመጸ መንእሰይ ብፓስተር ዝተገበረሉ ስብከትን ቃለ ድሕነትን ተቐቢሉ ክዕርፍ ገዞን ተኣተው ሽዑ ንሽዑ ህይወቱ ሓሊፍሎም ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣብ መጻኢ ምስ ኢራን ቤናን ምቅጣም ድልውቲ ክትከውን ከም ዘለዋ ንመሰረታዊ ኣካላት ጸጥታ መንግስቱ ሴኩሪቲ ካቢኔት ኣፍሊጦም እቲ ጸብጻብ ከም ዘመላኽቶ ኔታንያሁ ነዚ መግለጺ ዝሃበ ኣብ መንጎ ክልቲአን ሃገራት ዘሎ ወጥሪ ኣብ ዝለዓለ ደረጃ ኣብ ዘለሉ እዋን እዩ እስራኤል ካብ ካልኦት ወገናት ወይ እውን ሃገራት ሓገዝ ከይትጸበየት ንጸጥታዊ ድሕንነታ ንምኽባር ንጹል ኩናት ክትገጥም ትኽእል እያ ዝብል ስጋት ከም ዘለዎ ኣመላኺቱ እዚ ወታደራዊ ምልከታ መንጎ ክልቲአን ሃገራት ዝነበረ ወጥሪ ናብ ቀጥታ ግጥም ክቕየር ከም ዝኽእል ዘመላኽተ ኮይኑ ኣብ መላእ ማእከላይ ምብራቕ ዘሎ ፖለቲካዊ ኩነታት ዝተሓላለኸ ምዃኑ ዘርኢ እዩ ጎንፂ ትራምፕ ኔታንያሁ ድማ እናቐጸለ እዩ ሶማሊያዊ ዳኛ ኩዕሶ እግሪ ዑመር ዓብድልቃድር ኦርታን ጸዋታታት ዋንጫ ዓለም 2026 ክዳኒ ፈላማይ ሶማሊያዊ ዳኛ ኮይኑ ብፊፋ ተመሪጹ ነይሩ እዩ ናብ አሜሪካ በዘምሩሕሉ ጊዜ መንግስት ሃገር ከያቱ ስለዝኸልከሎ ናብታ ዝተበገሰላ ቱርኪ ክምለስ ተገዲዱሎም በፌደሬሽን ኩዕሶ እግሪ አፍሪካ ካፍ ካብ አፍሪካውያን ዳያኑ ዝበለጸ ዳኛ ዓመት 2025 አቆጣጥራ ፈረንጂ ኮይኑ ዝተመረጸ ዑመር ኣብ አሜሪካ አህጉራዊ መዕርፎ ነፈርቲ ሚያሚ ምስ በጽሐዩ ከያቱ ብሰብ መዚ ኢሚግሬሽን ሃገር ተኸልኪሉ ሶማሊያ ሓንቲ ካብተን ብምምሕዳር ትራምፕ ዜጋታታ ናብ አሜሪካ ከያቱ እገዳ ዝተነበረላ ሃገር እንተኾነት ሰመዚ ኢሚግሬሽን አሜሪካ ግን ንዑመር ንምንታይ ምእታው ከም ዝኸልከልዎ ብወግዒ ኣይሓበርዎን ነሲዑ ድማ ዶክተር ቴድሮስ አድሓኖም ነቲ ኣብ ታሪክ ዓለም ዋንጫ ንመጀመርያ ግዜ ዝተመረጸ ሶማሊያዊ ዳኛ ዑመር አርታን ካብ ሜዳ ብምውጽኡ ዝተሰምዖም ሓዘን ገሊጾም ዑመር ብምርጭኡ ጥራሕ ታሪክ ከም ዝሰርሐን ንብዙሓት መናእሰያት ተስፋ ከም ዝኾነን ብምሕባር ከም ዝበሉ ጽኑዓት ሰባት ኣብ መጻኢ ኣብ ዝለዓለ ደረጃ ክበጽሑ ከም ዝኽእሉ ብምግላጽ ደገፎም ኣረጋጊጾምሉ ክቡራት ተኸታተልትና ንሳዕ ዝሓዝናዮም እዋናውን ኣገደስትን ሓበሬታታት ንህዝቢ ተኸታተልኩሞም እዮም መስሉ ነይሮም ሰላም ንህዝቢ ትግራይ ሰላም ንኹሉ ወዲ ሰብ